ምክልኻል ጠለብ መላእ ህዝቢ ኤርትራ እዩ። ኤምባሲታት ስርዓት ህግደፍ ኣብ ጎኒ ህዝቢ ደው ይበሉ። ኤምባሲታት ስርዓት ህግደፍ ኣብ ጎኒ ህዝቢ ደው ይበሉ። ዘመኑ ዘመነ ግብኣት ምልኪ እዩ። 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 ሕጊ ይንገስ፣ ምልኪ ይፍረስ። ሕጊ ይንገስ፣ ምልኪ ይፍረስ። ሕጊ ይንገስ፣ ምልኪ ይፍረስ። ሕጊ ይንገስ፣ ምልኪ ይፍረስ። ኤርትራ ኣብ መቓብር ህግደፍ ክትዕምብብ እያ። ኤርትራ ኣብ መቓብር ህግደፍ ክትዕምብብ እያ። ህግደፍ ጸረ መንእሰያት ኤርትራ እዩ። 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 ሓድነት ህዝብና ውሕስነት መጻኢና እዩ። ሓድነት ህዝብና ውሕስነት መጻኢና እዩ። ፎርቶ ንህዝቢ ኣስሚራቶ። ፎርቶ ንህዝቢ ኣስሚራቶ። ቅዋም 97 ይተግበር። ቅዋም 97 ይተግበር። 97 ይተግበር። ቅዋም 97 ይተግበር። ቅዋም 97 ይተግበር። ኤርትራውያን መንእሰያት ንዲሞክራሲያዊ ለውጢ። ናይ ፖለቲካ እሱራት ብዘይ ቅድመ ኩነት ይፈትሑ። ናይ ፖለቲካ እሱራት ብዘይ ቅድመ ኩነት ይፈትሑ። ኣብ ኣፍ ደገ ኤምባሲ ብዘይ ቅድመ ኩነት ይፈትሑ። ኤርትራ ኣብ ተል ኣቪቭ ዘካይድዎ ዘሎ ሰላማዊ ሰልፊ። ንድግፍ። ስለዚ ሙሉእ ብሙሉእ ንድግፍ። ዝናብ እንዳዘነበ፣ እዞም ትሪእዎም ዘለኹም ዝናብ፣ ብርቱዕ ዝናብ ኣብ ዘለሉ ግዜ እዩ ሰላማዊ ሰልፊ ዝካየድ ዘሎ። ዘመኑ ዘመነ ግብኣት ምልኪ እዩ። ሕጊ ስለዚ እዞም ትሪእዎም ዘለኹም መንእሰያት በቲ ዕዳጋ ኮላሊት ዝኾነ ሲናይ ሰጊሮም ዝመፁ መንእሰያት እዮም። ህግደፍ ጸረ መንእሰያት ኤርትራ እዩ። ስለዚ ጭርሖ ናይዚ ሰላማዊ ሰልፊ ድማ ንስርሒት ፎርቶ ደግፍ ዝብል እዩ። ፎርቶ ንህዝቢ ኣስሚራቶ። ፎርቶ ንህዝቢ ኣስሚራቶ። ፎርቶ ንህዝቢ ኣስሚራቶ። ፎርቶ ንህዝቢ ኣስሚራቶ። ቅዋም 97 ይተግበር። ኣብ ከተማ ተል ኣቪቭ ብኩሎም ደለይቲ ለውጢ ዝካየድ ዘሎ ሰላማዊ ሰልፊ እዩ። ናይ ፖለቲካ እሱራት ብዘይ ቅድመ ኩነት ይፈትሑ። ተቐማጦ እስራኤል ዘካይድዎ ዘሎ ሰላማዊ ሰልፊ። እሱራት ብዘይ ቅድመ ኩነት ይፈትሑ። ሕራይ እምበኣር ሕጂ ኸዓ ደርፊ ኣብ ሰሻ ክንገብር።